ዝርዝራት ዜና። ኣብ ቅሮራ ዞባ ሰሜናዊ ቀይሕ ባሕሪ ብኣስታት 8 ሚልዮን ናቕፋ ዝተሃንጸት መደበር ጥዕና ብ23 መጋቢት ተመሪቓ ኣገልግሎት ጀሚራ። ኣብቲ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርግሽ እትርከቦም ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት፣ ሚኒስተር ጥዕና ኣሚና ኑር ሑሴን ኣብ ዘስምዓቶ ቃል፣ ምህናጽ እታ መደበር ጥዕና ኣካል ናይቲ ተጠቃምነት ማሕበራዊ ኣገልግሎት ኣብ ኩሉ ከባቢታት ሃገር ንምርግጋጽ ዝካየድ ዘሎ ወፍሪ ብሓፈሻ፣ ኣብ መዳይ ጥዕና ድማ ብፍላይ ምዃኑ ኣብሪሃ። ሚኒስተር ኣሚና ኣስዒባ፣ እታ መደበር ንነበርቲ ቅሮራ ከጋጥም ዝጸንሐ ራሕቂ ንምፍታሕ ብሓፈሻ፣ ኣብ ክንክን ነፍሰ ጾራትን ህጻናትን ዝነበረ ሕጽረት ንምቅላል ድማ ብፍላይ ኣበርክቶ ከም ዝህልዋ ዘለዋ እምነት ብምግላጽ፣ ነበርቲ ክከናኸንዋን ብግቡእ ክጥቀሙላን ተላብያ። ካብ ነበርቲ ኣቶ ዓብደላ መሓመድ ስዒድን ወይዘሮ ሳዕድያ ኢብራሂምን ኣብ ዝሃብዎ ርእይቶ፣ ጥዕናዊ ኣገልግሎት ንምርካብ ነዊሕ ሰዓታት ክጓዓዙ ከም ዝጸንሑ፣ ብሰንኩ ድማ ብፍላይ ነፍሰ ጾራት ግዳይ ሃልኪ ይኾና ምንባረን ብምዝካር፣ መንግስቲ ነዚ ንምፍታሕ ኣብ ማእከል ዓዶም መደበር ጥዕና ምኽፋቱ ዕግበት ከም ዝፈጠረሎም ገሊጾም። ራህዋ ህዝቢ ራህዋና እዩ ዝበለ ኣብ መደበር ጥዕና ቅሮራ ተሓጋጋዚ ነርስ መሓመድ ዑስማን፣ እታ መደበር ጥዕና ንህዝቢ ቅሮራን ኣብቲ ከባቢ ዝርከባ ዓድታትን ዓብዪ መስተርሆት ከም እትፈጥር ብምምልካት፣ ህዝቢ ዘለዎ ጥዕናዊ ኣፍልጦ ከዕብይን ኣብ ምቁጽጻርን ምክትታልን ተመሓላለፍቲ ሕማማት ዘለዋ ግደ ተገንዚቡ ብግቡእ ክጥቀመላን ተላብዩ። ብዘይካዚ፣ ሚኒስተር ጥዕና ኣሚና ኑር ሑሴን ብልዕሊ 7 ሚልዮን ናቕፋ ምሉእ ጽገና ተገይሩላ ኣገልግሎት ትህብ ንዘላ ማእከል ጥዕና እማህሚመ ተዓዚባ። ስነ ስርዓት ቀብሪ ገዳይም ተጋደልቲ ህዝባዊ ግንባር ሓርነት ኤርትራ ብርጋዴር ጀነራል መብራህቱ ተኽለኣብ ቫይናክ፣ ብርጋዴር ጀነራል ኣማኑኤል ሃይለ ሃንጀማ፣ ከምኡ እውን ገዲም ተጋዳላይ ደሱ ተስፋጽዮን ጽባሕ ረቡዕ 26 መጋቢት ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። እቶም ገዳይም ተጋደልቲ ኣብ ጽምብል ዝኽሪ መበል 30 ዓመት ምድምሳስ ውልቃዊ እዝን ምፍራስ ግንባር ሰሜናዊ ምብራቕ ሳሕልን ንምስታፍ እናተጓዕዙ፣ ብ20 መጋቢት ሰዓት 4:30 ድሕሪ ቀትሪ ኣብ መስመር ባጽዕ እማህሚመ ከባቢ ኣብ ድርባቡ ብዘጋጠሞም ሓደጋ መኪና እዮም ተሰዊኦም። ትሕተ ባይታዊ ማይ ንምህብታም በብግዚኡ ኣብ ዝተፈላለየ ከባቢታት ምህናጽ ከዘንቲ ማያት፣ ምስራሕ ጋብዮናትን ቅናታዊ ዛላታትን ዘጠቓልል ንጥፈታት ክካየድ ጸኒሑ እዩ። ከም ውጽኢቱ ድማ ሕጽረት ዝስተ ማይ ሰብን ጥሪትን ኣብ ምፍታሕ፣ ከምኡ እውን እቶታውነት ሕርሻ ኣብ ምኽዕባት ዝምስገን ዓወት ይምዝገብ ኣሎ። ነበርቲ ድርፎ ንኡስ ዞባ ኣኽርያ ማይ ካዖታት ንምፍዋስ ዘካይድዎ ዘለዉ ሰፊሕ ማእቶታዊ ንጥፈታት ድማ መቐጸልታ ናይዚ እዩ። ብዛዕባ እዚ ወኪል ኤሪና ዞባ ማእከል ኣስቴር ገብራይ ንዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ነበርቲ ድርፎ ንኡስ ዞባ ኣኽርያ ኣብ ከባቢኦም ካብ ዝርከብ ጎቦታት ንዝወርድ ውሕጅ ንምዕጋት ብጋብዮናት ማይ ኩዖታት ንምፍዋስን ትሕተ ባይታዊ ማይ ንምህብታምን ሰፊሕ ማእቶታዊ ንጥፈታት የሰላስሉ ኣለዉ። ካብ ኣልማዕቲ ጀራዲን ኣቶ ዑመር መሓመድ ኬር፣ ኣቶ ቀለታ ኣስመሮምን ወይዘሮ ሓሊማ ስዒድን ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ብሰንኪ ዝነበረ ዋሕዲ ማይ ኣብ ምልማዕ ጀራዲን ዓቢ ጸገም ከም ዝነበሮም ብምጥቃስ፣ እዚ ብልዑል ምትሕብባር ጨንፈር ሚኒስትሪ ሕርሻ ዞባ ማእከል ኣብ ሰለስተ ቦታታት ዝስራሕ ዘሎ ጋብዮናትን ቅናታዊ ዛላታትን ትሕዝቶ ማዮም ኣብ ምህብታም ዓቢ ግደ ስለ ዘለዎ ብተወፋይነት ይሰርሕዎ ምህላዎም ኣረዲኦም። ማይ ትሕቲ ባይታ እንድሕሪ ኮይኑ ካብ ሃፍ ኢሉ ንባሕሪ ዝወርድ ኣብዚ ተዓቂቡ ቀስ ኢሉ ወሪዱ ኣብተን ዒላታትና ከበርክተልና ዒላታትና ከህብትመልና ኢና ንደሊ፣ ብኡ ኢና ንገብሮ ዘለና። እዚ ከድሪታት እዚ እቲ ጋቦን መንግስቲ ሂቡና ክፍሊ ሕርሻ ማለት እዩ። እቲ ህዝቢ ከኣኒ ብጉልበቱ ባዕሉ ተመባጢዑ መጺኡ ይሰርሕ ኣሎ። ኣመሓዳሪ ድርፎ ኣቶ ዑመር ኢብራሂም ብግዲኡ፣ ነበርቲ ብሕርሻን መጓሰን ዝነባበሩ ስለ ዝኾኑ፣ ትሕዝቶ ማይ ኣብቲ ከባቢ ወሳኒ ምዃኑ ብምግላጽ፣ እቲ ትሕተ ባይታዊ ማይ ንምህብታም ዝካየድ ዘሎ ማእቶታዊ ስራሕ፣ ህዝቢ ብሃንቀውታ ክጽበዮ ምጽንሑን ብዝለዓለ ይነጥፈሉ ከም ዘሎን ገሊጹ። ኩሉ ግዜ ዋላ ድንድል እንድሕር ደንዲልካዮ፣ ነቲ ማይ ናይ ክራማት እንድሕር ሒዝዎ፣ ንደሓር ይዕቅቦ እዩ። እዚ ከትርታት እዚ ከኣኒ እንድሕሪ ተኸቲሩ፣ ነቲ ማይ ይዕቅቦ እሞኒ፣ ነቲ መሬት ይህብትሞ፣ ነቲ ኣታክልቲ ብሓቂ ይጠቕሞ እዩ። ኣኻሊ ግን ኣይኮነን። እዚ ኸኣ እንደገና ኣኻሊ ግን ኣይኮነን፣ ከም መበገሲ ደኣ እምበር ዓበይቲ ዲጋታት ክውሰኾ ክኽእል ኣለዎ። ነቲ ስራሕ ዝከታተሉ ዘለዉ ክኢላ ምዕቃብ ማይን ሓመድን ኣቶ ከሰተ ገብረገርግሽን ሓላፊ ሕርሻ ንኡስ ዞባ ኣስመራ ኣቶ ሚኪኤል ኣብርሃን ድማ፣ ነበርቲ ድርፎ ብጨንፈር ሚኒስትሪ ሕርሻ ብዝተገብረሎም ናይ ጋቢዮን ሓገዝ 50 ሜትሮ ጎኒ ዘለዎን 330 ሜትሮ ዝቑመቱን ጋቢዮን ከም ዝሰርሑ ብምግላጽ፣ ማሕበር ኣፍረይቲ ኣሕምልቲ ኣስመራ ዘበርከቶ 100,000 ናቕፋ ኣብ ምዕዋት እቲ ስራሕ ድርኺት ዝፈጥር ምዃኑ ሓቢሮም። ኣብዚ ቦታ ብፍላይ ብግሉጽ እዩ ዝረኣየካ። ምኽንያቱ እዚ ንሪኦ ዘለና ሩባ፣ እቲ ኣብ ልዕሊኡ ዘሎ ጎቦታት ብኣዝዩ ቁልቁል ስለ ዝኾነ ጠጠው ዝብል ማይ የለን። ማይ ክትሃርምን ተጸንፊፋ ንታሕቲ ክተወርድን ደናጉላን ገለን ገዲፋ ጥራሕ ኣብዚ ትወርድ። ስለዚ ምዕቃብ ሓመድን ማይን ኣዝዩ ኣገዳሲ እዩ። ስለዚ ሎም ዓመት ከማን ቁሩብ ድንጉይ ኢልና ተበጊስና ስለ ዘለና፣ ሎሚ ወርሒ 3 ኢና ዘለና፣ ድንጉይ ኢልና ተበጊስና እምበር ካብ ላዕሊ ኢና ነቲ ሩባታት እንዳወረድናዮ እንዳወረድናዮ ክንመጽእ ዝግብኣና። ብሓጺር ክንከይድ ገለ ብምባል ግን ነዚ ጀሚርና ኣለና። ምኽንያቱ ብታሕቲ ዝስራሕ ናይ እምኒ ወይ ብመንደቕ ዝስራሕ ከትርታት እዚ ጋብዮን እንተዘይተኸላኺልሉ ንሱ ውሕስነት የብሉን። ንሳቶም ኣስዒቦም፣ ህዝቢ ድርፎ ንምዕዋት እቲ መደብ ንዘርእዮ ዘሎ ልዑል ውህደትን ሓያል ተሳትፎን ብምምጓስ፣ ምህብታም ትሕተ ባይታዊ ማይ ኣብ ምዕባይ ሕርሻዊ እቶት፣ ብፍላይ ድማ ኣብ ምስፋሕ ልምዓት ጀራዲን መሰረታዊ ስለ ዝኾነ፣ ነበርቲ ዕቱብ ጻዕሪ ብምግባር ቀጻልነቱ ከውሕሱ ጸዊዖም። ብዝትካእ ደም ዘይትትካእ ህይወት ንምድሓን ብዝብል ዕላማ ተምሃሮ ቤት ትምህርቲ ቅዱስ ዮሴፍ ከረን ናይ ልግሲ ደም መደብ ኣካይዶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ንቕሓት ህዝቢ ኣብ ምውሓስ ጥዕና እናዓበየ ምስ ምምጽኡ፣ መንእሰያት ደም ምልጋስ ኣብ ምድሓን ህይወት ውጹዓት ወገናት ዘለዎ ተራ እናተገንዘብዎ ምምጽኦም ጠቒሶም፣ ማሕበር ወለንታውያን ለገስቲ ደም ክሳብ ዞባታት እንተተዘርጊሑ፣ ተምሃሮ ኣባላቱ ክኾኑ ልዑል ድልየት ከም ዘለዎም ሓቢሮም። ተምሃራይ ተመስገን ግርማይን ተምሃሪት ራሄል በረኸትን ደም ምልጋሶም ናይ ሕልና ዕግበት ከም ዝፈጥረሎም፣ ንቐጻሊ እውን ከም ኩሉ ወለንታዊ ኣድላዪ ኣብ ዝኾነሉ ደም ክልግሱ ቅሩባት ምዃኖም ድሕሪ ምሕባር፣ ነዚ ቅዱስ ዕላማ ኩሉ ዜጋ ክስዕቦ ተላብዮም። ደም ምልጋስ ኣብ ጥዕናኻ ዘምጽኦ ጸገም የለን ዝበሉ ተምሃራይ ኣቤል ፍስሃየ፣ ተምሃሪት ቃልያ ሓድጉን ብወገኖም፣ ብጥዕናኻ እንከለኻ እትልግሶ ደም ጽባሕ ንዓኻን ንስድራ ቤትካን ስለ ዝጠቅም፣ ተምሃሮ ነዚ ተገንዚቦም ባንክ ደም ንምህብታም ክጽዕሩ ዘኻኺሮም። ኣባል ባንክ ደም ኤርትራ ነርስ ዘውዲ ተስፋሚካኤል ድማ፣ ኣፍልጦ ዜጋታት ኣብ ኣገዳስነት ልግሲ ደም ይብርኽ ምህላዉ ዘሐጉስ ምዃኑ ብምምልካት፣ ኣብ ዞባ ዓንሰባ ዝተኻየደ ጽዑቕ ጎስጓሳት እኳ እንተዘየለ፣ ተምሃሮ ንወለንታዊ ልግሲ ደም ብእወታ ስለ ዝተቐበልዎ ንስርሖም ከም ዘቃለሎ ኣረዲኣ። ተምሃሮ ቤት ትምህርቲ ቅዱስ ዮሴፍ ከረን ኣብ መወዳእታ፣ ባንክ ደም ኣብ ክንዲ ኣብ ዓመት ሓደ ግዜ ወፍሪ ዝገብር፣ ወለንታውያን ደም ዝልግስሉ ባይታ ከጣጥሕ፣ ዘይተበጽሐ ኣብያተ ትምህርትን ዓድታትን ክበጽሕ፣ ማዕረ ማዕሪኡ ድማ ህዝቢ ኣብ ምልጋስ ደም ዘለዎ ኣፍልጦ ንምዕባይ ሓያል ጎስጓስ ከካይድ ኣተሓሳሲቦም። ተምሃሮን መንእሰያትን ዞባ ጋሽ ባርካ ኣብ ከባቢኦም ዝካየዱ ዘለዉ ልምዓታዊ መደባት ንብሩህ መጻኢ ወለዶታት ባይታ ዘንጽፉ ብምዃኖም ንምዕዋቶም ኣበርክቶኦም ከም ዘዕዝዙ ኣረጋጊጾም። ምስ ተምሃሮን መንእሰያትን 14 ንኡሳን ዞባታት ኣብ ዝተገብረ ርክብ፣ ወኪል ሃማመተኤ ዞባ ጋሽ ባርካ መንእሰይ ግደ ሶቓር ኣብቲ ዞባ ዝሰላሰሉ ዘለዉ ልምዓታዊ መደባት ብልዑል ሱታፌ መንእሰያት ይካየዱ ምህላዎም ብምጥቃስ፣ ብልጽግትን ሕፍርትን ሃገር ንምህናጽ ኣብ ዝካየድ ዘሎ ጻዕሪ ተራ መንእሰያት ወሳኒ ምዃኑ ብምሕባር፣ ብዝሓየለ ውዳቤ ኣበርክቶኦም ክብ ከብሉ ኣተሓሳሲቦም። ንቕሓት መንእሰያት ብምብራኽ ተሳታፍነትን ምዕሩይ ተጠቃምነት ጸጋታትን ንምርግጋጽ፣ ማሕበር ምስ መሻርኽቲ ብምውህሃድ ዝተፈላለዩ መደባት ከተግብር ከም ዝጸንሐን ጽቡቕ ውጽኢት ከም እተረኽቦን ዝጠቐሰ መንእሰይ ግደ፣ ኣብ ዝተፈላለዩ ከባቢታት ዝርከቡ መንእሰያት ውዳቤኦም ዘሐይልሉ ባይታ ንምፍጣር ምምሕዳራት ቀዳምነት ሂበን ክሰርሓሉ ኣዘኻኺሮም። ተሳተፍቲ ብወገኖም፣ ንመንእሰያትን ተምሃሮን ማእከል ገይሮም ዝሰላሰሉ ዘለዉ ልምዓታዊ መደባት ኣብ መነባብሮ ዜጋታት እወታዊ ለውጢ ክፈጥሩ ይዕዘቡ ከም ዘለዉ ብምምልካት፣ ንምድንፋዖም ሱታፌኦም ከመሐይሉ ምዃኖም ኣረጋጊጾም። ኣብ ንኡስ ዞባ ሃይኮታ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ክብ ንምባል ውሁድ ጻዕሪ ክካየድ ከም ዝግባእ ንኹነታት ትምህርቲ ኣብቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣብቲ ኣኼባ ኣብ መብዛሕትአን ምምሕዳራት ከባቢ ናይቲ ንኡስ ዞባ ትካላት ትምህርቲ እኳ እንተተዋደደ፣ ቁጽሪ ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ትሑት ከም ዘሎ ዳይሬክተራት ናይተን ኣብያተ ትምህርቲ ኣብ ዘቕረብዎ ጸብጻባት ኣብሪሆም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሃይኮታ መምህር ዓብደላ ማሕሙድ ኣብ ዘስምዖ ቃል፣ መንግስቲ ትካላት ትምህርቲ ብምውዳዱ ብዙሓት ናይ ትምህርቲ ዕድል ተሓሪሞም ዝነበረ ተኻፈልቲ ክኾኑ እኳ እንተበቕዑ፣ ቁጽሪ ተምሃሮ ናይ ደቂ ኣንስትዮ ድማ ብቐንዱ ምስ ቁጽሪ ነበርቲ ክነጻጸር እንከሎ ኣዝዩ ትሑት ከም ዘሎ ብምጥቃስ፣ ሕብረተሰብን ኣካላት መንግስትን ብሓፈሻ፣ ወለዲ ድማ ብፍላይ ሓያል ጻዕሪ ከካይዱ ተሓሳሲቡ። ሓላፊ ስነ መምህርናዊ ኣገልግሎት ኣብ ዞባ ጋሽ ባርካ ኣቶ ህብትዝጊ ግርማጽዮን ብወገኑ፣ ብሰንኪ እቲ ኣብ ዝተፈላለዩ ምምሕዳራት ከባቢ ዝረአ ዘሎ ትሑት ተሳታፍነት፣ ብዙሓት ኣብያተ ትምህርቲ ትሕቲ ዓቕመን የገልግላ ከም ዘለዋ ብምጥቃስ፣ ነቲ ተርእዮ ንምምሕያሽ ከቢድ ስራሕ ከም ዝጽበዮም ኣነጺሩ። ግዝያዊ ኣመሓዳሪ ንኡስ ዞባ ሃይኮታ ኣቶ ኣረጋይ መብራህቱ ድማ፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምዕባይ፣ ኣብ ርእሲ እቲ ወለድን መላእ ሕብረተሰብን ክስከምዎ ዝግባእ ሓላፍነት፣ መምህራን እውን ጸለውቲ ክኾኑን ብተወፋይነት ክሰርሑን ኣዘኻኺሩ። ኣብ ኣልጀርያ እትርከብ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ኣብ ዙር ዲ ኮንስታንት ክትሳተፍ ጀሚራ ኣላ። ኣባል ክለብ ኢሮፕ ካር ኤርትራዊ ተቐዳዳማይ ናትናኤል ብርሃነ ድማ ኣብ ዙር ቮልታ ካታሎንያ ይሳተፍ ኣሎ። ምሉእ ትሕዝቶ ናይ ክልቲኡ ፍጻሜታት ተስፋልደት መብራህቱ ኣዳልይዎ ኣሎ። ጸብጻቡ ይስዕብ። ኣብ ኣልጀርያ ኣብ ዝካየዱ ዘለዉ ዝተፈላለዩ ዙራት ኣብ ምስታፍ እትርከብ ሃገራዊት ጋንታ ቅድድም ብሽክለታ ኤርትራ ትማሊ እውን ንኣርባዕተ መድረኻት ኣብ ዝቕጽል ዙር ኢንተርናሽናል ዲ ኮንስታንተ ትሳተፍ ኣላ። ቀዳማይ መድረኽ ናይዚ ውድድር ካብ ከተማ ኮንስታንቲን ጀሚሩ ኣብ ከተማ ሰጢፍ ዝወደአ ክኸውን ከሎ፣ 132 ኪሎ ሜተር ርሕቀት ድማ ሸፊኑ ነይሩ። ነዚ ቀዳማይ መድረኽ ንሳምንታት መወዳድርቲ ኤርትራውያን ተቐዳደምቲ ኮይኑ ዘሎ ኣልጀርያዊ ተቐዳዳማይ ዑዘዲን ላዕቃብ ክዕወተሉ ከሎ፣ ጃፓናዊ ኬንጂ ኢታሚ ብሓንቲ ካልኢት ድሒሩ ካልኣይ፣ ሩስያዊ ሰርገይ በሊክ ድማ ሳልሳይ ደረጃ ሒዞም ውድድሮም ፈጺሞም። ኣብ ኤርትራ መጺኡ ዝተፈላለየ ውድድራት ዘካየደ ኣልጀርያዊ ዓዘዲን ላዕቃብ ነዚ ውድድር ብ2 ሰዓት 33 ደቂቕን 48 ካልኢትን ብምዝዛም እዩ ተዓዊቱሉ። ዝነኣሰ ኣባል ሃገራዊት ጋንታ ቅድድም ብሽክለታ ኤርትራ ዝኾነን ንዙር በሊዳ ድማ ዝተዓወተሉን ተቐዳዳማይ ኣማኑኤል ገብረዝጋብሄር ካብ ዓዘዲን ላዕቃብ ብ40 ካልኢታት ደንጊዩ ሻምናይ ደረጃ ክሕዝ ከሎ፣ ኤልያስ ኣፈወርቂ ድማ ብተመሳሳሊ ሰዓት ታሽዓይ ደረጃ ሒዙ ጸወትኡ ከም ዝፈጸመ መርበብ ሓበሬታ ፕሮ ሳይክሊንግ ስታት ኣብ ዝዘርግሖ ሓበሬታ ኣፍሊጡ። ብዘይካዚ ዮናስ ተኸስተ ብተመሳሳሊ ግዜ መበል 21 ደረጃ ክሕዝ ከሎ፣ ኣሮን ደብረጽዮን ድማ ብ1 ደቂቕ ድሒሩ መበል 24 ተርታ ክስራዕ ክኢሉ ኣሎ። ንብሉጽ ናይ ትሕቲ ዕድመ ተቐዳዳማይ ኣብ ዝካየድ ውድድር ማልያ ሃገራዊት ጋንታ ቅድድም ብሽክለታ ኤርትራ ካብ ዝወዲ 3 ኣዋርሕ ጥራይ ኣቑጺሩ ዘሎ ኣማኑኤል ገብረዝጋብሄር ብ2 ሰዓት 34 ደቂቕን 28 ካልኢትን መሪሕነት ብምሓዝ ጻዕዳ ናይ ክብሪ ማልያ ክለብስ ከሎ፣ ኤልያስ ኣፈወርቂ ድማ ብተመሳሳሊ ሰዓት ኣሰሩ ይስዕብ ኣሎ። ብዘይካዚ ዮናስ ተኸስተ ብተመሳሳሊ ሰዓት ሻውዓይ ደረጃ ክስራዕ ከሎ፣ ኣሮን ደብረጽዮን ድማ ብ20 ካልኢታት ድሒሩ ታሽዓይ ደረጃ ሒዙ። በዚ ድማ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ቀዳሞት 10 ብሉጻት ናይ ትሕቲ ዕድመ ተቐዳደምቲ ኣርባዕተ ተቐዳደምቲ ከተእቱ ምኽኣላ፣ ትስፉዋትን መንእሰያትን ተቐዳደምቲ ሒዛ ኣንጸባራቒ ዓወት ተመዝግብ ምህላዋ ዘረድእ ምዃኑ ምስ ዓውዲ ቅድድም ብሽክለታ ቅርበት ዘለዎም ወገናት ይገልጹ። ብዓለም ለኻዊ ማሕበር ቅድድም ብሽክለታ ናይ 2.2 መለክዒ ዘለዎ ዙር ኢንተርናሽናል ዲ ኮንስታንቲን ሎሚ ካልኣይ መድረኹ ከሰላስል እዩ። እዚ ከምዚ ኢሉ እንከሎ፣ ሎሚ ዓመት መበል 94 ግዜኡ ዝካየድ ዘሎ ቮልታ ካታሎንያ ትማሊ ኣብ ከተማ ካሌላ ብዝተኻየደ ውድድር ቀዳማይ መድረኹ ፈሊሙ። እዚ ቀዳማይ መድረኽ 165.7 ኪሎ ሜተር ርሕቀት ክሽፍን ከሎ፣ ተቐዳዳማይ ክለብ ጂያንት ሺማኖ ሉካ ሜዝገጅ ክዕወተሉ ከሎ፣ ናይ ግሪን ኤጅ ሃዋር ለይን ናይ ኦሜጋ ፓርማ ጁልያን ኣላፊሊፕን ድማ ካልኣይን ሳልሳይን ብምዃን ኣሰሩ ስዒቦም። ኤርትራዊ ተቐዳዳማይ ፈረንሳዊት ክለብ ዩሮፕ ካር ናትናኤል ብርሃነ ድማ ንዕዉት ዙር ፈረንሳ 2013 እንግሊዛዊ ክሪስ ፍሩም ተኸቲሉ መበል 48 ደረጃ ክሕዝ ክኢሉ ኣሎ። ናትናኤል ኣብዚ መድረኽ ዝኾነ ግዜ ከይከሰረ እዩ ወዲኡ ዘሎ። 176 ተቐዳደምቲ ነዚ መድረኽ ብ4 ሰዓት 9 ደቂቕን 13 ካልኢትን እዮም ፈጺሞሞ። ናትናኤል ኣብዚ ቀዳማይ መድረኽ ድሕሪ እቲ 10ይ ደረጃ ዝሓዘ ኬቪን ሬዛ እቲ ዝበለጸ ውጽኢት ዘመዝገበ ተቐዳዳማይ ዩሮፕ ካር ኮይኑ ኣሎ። 2.0 UCI ወርልድ ቱር መለክዒ ዘለዎ ቮልታ ካታሎንያ ሎሚ ካብ ከተማ ማቶራ ተበጊሱ ኣብ ከተማ ጂሮና ዝውድእን 171.2 ኪሎ ሜተር ርሕቀት ብዝሽፍንን ካልኣይ መድረኹ ክቕጽል እዩ። ኤርትራዊ ናትናኤል ብርሃነ ኣብዚ ውድድርን ከምዚ ዝኣመሰሉ ዓበይቲ ውድድራትን ንዘመዝግቦ ውጽኢትን ዘንጸባረቖ ብቕዓትን ተዓዚበ እያ ጋንትኡ ዩሮፕ ካር ሎሚ ዓመት ኣብ ውድድር ቱር ዲ ፍራንስ ክሳተፍን ዘይክሳተፍን ክትውስን።